ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ድሕሪ ዒድ እውን ንመጀመርታ ንራኸብ ኣለና ማለት እዩ። ኩሉ ሰና ወኣንቱም ጠይቢን። እንኳዕ ናብቲ ዒድ ኣልኣድሓ ኣብፅሓና። እንተኾነ ሓሊፉ እዩ፣ ግን ኩላትኩም ኣብ ዘለኹም ድሕሪ ዒድ እውን ፅቡቅ ክትህልዉ፣ ኣላህ ስብሓን ወተዓላ እቲ ኩሉ ዝሰራሕናዮ ፅቡቅ ተግባራት ረቢ ክቕበለልና እንዳተተምነኹ፣ ናብዚ ናይ ሎምዓቲ እውን ሰሙናዊ መደብና ክንጅምር ኢና እንሻ ኣላህ። ኣብ ትሕቲ ሩቅያ ሸሪዕያ ዝብል እዩ ዝሓለፈ ግዜ ትዝክሩ ተኾንኩም፣ ኣብቲ ናይ ዒላጅ ኢና ኣቲና ዘለና። ነቲ ቅድሚኡ ኣቡ ሓኒፋ ምሳና እንከሎ ማለት እዩ፣ ሕጂ እውን ምሳና ኣሎ፣ እንሻ ኣላህ ክመፃና እዩ። ብዙሕ ተዘራሪብና ነርና ብዛዕባ ዝተፈላለዩ ስሕሪ፣ ዕቁድ ገለ ዝበሃሉ ነገራት ኣብ ደቂ ሰብ ዝወርዱ ነገራት ማለት እዩ። በብሓደ፣ ብፍላይ ኣብዚ ናይ ምውላድ ይኹን ደንጊኻ ምውላድ ወይ ከዓ ከምኡውን ብዝኾነ መኻንነት እዚ እውን ርኢናዮ ነርና። ከምኡውን ረብጥ ዝበሃል ወይ ዝርኢ ከይህልው ኣብ ማሕፀን እውን ነታ ጓል ኣንስተይቲ ዝግበር ይኹን ወይ ኣብ መንእሰያት ይኹን ኣብ ሰብኡት ዝግበር ዝኾነ ዓይነት ስሕርታት ንኸይሰርሑ፣ ንኸይዛረብ፣ ማለት ከይንቀሳቐስ ብኩሉ ነገራቱ፣ ናይ ስሕሪ ጉዳይ ረብጥ ተባሂሉ ወይ ከዓ ዕቁድ ዝኣስርዎ ማለት እዮም። ኣሲሮም ገለመታት ዝገብርዎ ምስቲ ስሕር ነገር ተዛመደ ነገር ንርኢና ነርና ማለት እዩ። ስለዚ ናይ ሎም መዓልቲ እውን ከምቲ ዝሓለፈት ዝጀመርናዮ ቅድሚ ዒድ ዝነበረት ኣብቲ ዕላጅ ኢና ኣቲና ነርና። ስለዚ ሎሚ ምናልባት ካብቲ ዕላጃት ሓደ ክንጅምሮ እንድሕር ኮይና በብሓደ ንምርኣይ ዝኣክል፣ እንታይ ክንብል ንኽእል? ምናልባት ሓደ ሰብ ብኢዱን ብእግሩን ዝተሓዝ ሰብ ኣሎ ንኸይሰርሕ፣ ስራሕ ዝኣብዮ፣ ዚታት ኣሎ። ፍዕለን ኣብዚ ናይ ውላዳ ገለ እውን ክንመፅእ ኢና፣ ዝመፅእ ዘሎ ግዜ ዕሪና ክንሪኦ ማለት እዩ። ናይ ሎሚ ግን ምሳና ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወረሕመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣድምሱን፣ ከምኡ ድማ ዒድ ሙባረክ ሰዒድ፣ ተቀበለ ላሁ ምና ወሚን ልጀሚዕ፣ ኣሚን። ጣዓት ኣልቁርባት እንዳበልኩ ክዕይዶም ነቶም ኣሕዋትናን ኣሓትናን ዝከታተሉና ዘለዉ መጀመርታ ፈቱ ማለት እዩ። ባረከላሁ ፊካ ሸኽ ኣቡ ሓኒፋ፣ ወዓለይኩም ሰላም ወረሕመቱላሂ ወበረካቱ እንዳበልናካ እንኳዕ ድማ ናብዚ ድሕሪ ዒድ መጻኻና። ፍዕለን እዛ ብዙሕ ሰባት ትጽበዩ ኣለዉ። እዛ መደብ እዚኣ እውን ሕቶታት እውን ዝመጽእ ኣሎ። ዝተፈላለዩ ሰባት እውን ዝለኣኽኩምልና ሪኮርድ በጺሕና ኣሎ። ከምኡ እውን ዝጸሓፍኩምልና በጺሕና ኣሎ። ምስቲ ናትና ኩነታት እንዳረኣና ግን ከነቕርቦ ኢና። ስለዚ ናይ ሎሚ ሸኽ ኣቡ ሓኒፋ ኣብቲ ዝሓለፈ ግዜ ከምቲ ኣቐዲሞም ክብሎ ዝጸናሕኩ፣ ብዙሕ ነገራት እንዲና ርኢና ዘለና። እቲ ስሕር ዝበሃል፣ ዕቁድ ዝበሃል ግን ሕጂ ዕላጁ እንታይ እዩ ኣብ ዝብል ኢና በጺሕና ነርና። በብሓደ ንምርኣይ ዝኣክል ናይ ሎም መዓልቲ ምናልባት ኣብቲ ኢድን እግርን መልሓስን ዝግበር ረብጥ ወይ ሓደ ሰብ ንኸይሰርሕ ብኢዱ፣ ብእግሩ ዝሕዝዎ፣ ከምቲ ዝነበሮ ነሻጥ፣ ወይ ከዓ ከምቲ ዝነበሮ ምንቅስቃሳት ኣብ ስራሕን ኣብ ዝተፈላለዩ ነገራት፣ ብፍላይ ድማ ሕጂ ኣብ ኣውሮፓ እውን ብዙሕ ግዜ ደቂ ኣንስትዮ ይኹና ደቂ ተባዕትዮ ዝዛረብዎ እንታይ ኣሎ ምሰካ ኣቡ ሓኒፋ፣ ስራሕ ኣብይኒ ዝበሃል ኣሎ። ኣነስ ቅድሚ ጽቡቕ ነይረ መጀመርያ፣ ግን ሕጂ ፈጺሙ ኩሉ ነገር ተዓጺኒ። በዚ ተኸድኩ ክሰርሕ ኣይክእል፣ በዚ ተኸድኩ ኩሉስ ተዓጽዩ። እንታይ እዩ እዚ ዝብልሉ ሰባት እውን ኣለዉ ብዙሓት ማለት እዩ። ከም ዘጋጥሞም ኩሉ እዩ ብዙሕ ማለት ዘይኮነ ግን ዘጋጥሞም ሰባት ይድውሉልና እዮም ከምዚ ዓይነት ነገራት። ሕጂ ምናልባት ኣብኡ እንተተዘራርብና እዞም ሰባት እዚኦም ንኸይሰርሑ እንድሕር ተታሒዞም ኣለዉ ኮይኖም ወይ ዘይሰልጠሎም ምኽንያት እንታይ እዩ? ምስቲ ሓሳቦም ንምኻድ ወይ ከም ሕቶኦም ንምምላስ ዝኣክል ማለት እዩ። ብኡ እንተጀመርና እንሻ ኣላህ። ባረከላ ፊክ። الحمد لله والصلاة والسلام على رسول الله وعلى آله وصحبه ومن والاه. ጠብዓን ካብ እቲ ሕማም እንታይ ከም ምዃኑ ምፍላጡ እዚኣ ጠብዓን ዓባይ ነገር እያ። ከምቲ ዓረብ ኩሉ ግዜ ዝብልዎ إذا عرف السبب بطل العجب። ሓደ ሰብ እታ ተሸግሮ ዘላ ጉዳይ እንታይ ከም ምዃና እንድሕር ደኣ ፈሊጡ እዚ ኩሉ ንዕኡ ዘሻቅሎ ዘሎ ዳርጋ የብሎ ማለት እዩ፣ ይፈኽሶ። እንታይ እዩ እቲ ሽግር እንተ ደኣ ተፈሊጡ ማለት እዩ። ንሓደ ነገር ድማ እንታይ ከም ምዃኑ እቲ ሽግር ከይፈለጥካ ወይ ድማ እንታይ ከም ምዃኑ እቲ ኩነታት ከይፈለጥካ እንታይ እቲ መፍትሒ ናቱ ወይ ድማ እንታይ እቲ ፈውሲ ናቱ ክትፈልጦ ኣይትኽእልን ኢኻ። ፈእንታይ ይብሉ እዚኣ ዓባይ ጉዳይ እንከላ ንባዕላ እቲ ሽግር እንታይ ከም ምዃኑ ምፍላጡ ካብ ብዙሕ ሻቕላን ገለን የድሕኖ ነቲ ሰብ። ግን ካብኣ ዝዓበየ ድማ ጠይብ፣ ካብቲ ሕማም ምፍላጥ ሲ እንታይ እቲ ፈውሲ ናቱ ምፍላጥ እውን ኣድላይ እዩ። መብዛሕትኡ ኩነታት ብዛዕባ ናይቲ ሕማማት ዘሎም ብዛዕባ ናይቲ ሽግራትን ገለን ያኒ ንዛረብ። ግን ደኣ ኸኒ እንታይ ደኣ ኣሎ እቲ መፍትሒ ናቱ፣ እንታይ ደኣ ኣሎ እቲ ናይዚ ዘሎ ያኒ ፈውሲ ገለ ዝብል ሕቶ ኣድላይ ስለ ዝኾነ እንሻላ ብኢዝኒላህ ዓዘ ወጀል ሎማዓንቲ ኣብተን ዘድልያ ነጥብታት ዘለዋ እንሻላ ተዓላ ክንዛረብ። ቀዳማይ ቅድሚ ኩሉ ያኒ ነገር ኣደምሶን ከም እስላማይ መጠን ሓደ ሰብ ከስተባህለሉን ከስተውዕለሉን ዘለዎ ካብቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ማለት እዩ። ዝኾነ ሽግር ዝጋጠሞ ነቲ ወዲ ሰብ ኩሉ ግዜ ብሓደ ሓጢኣት ክኸውን ይኽእል እዩ፣ ወይ ድማ ብርሕቀቱ ካብ ረብል ዓለሚን ስብሓን ወተዓላ፣ ወይ ድማ እቲ ርክብ ናቱ ዘሎ ምስ ረብል ዓለሚን ስብሓን ወተዓላ ብዝደክም እዩ። ነዚ ዝጠቅስ ወይ ድማ ነዚ ዘብርህ ብዙሕ ጥቕስታት ገዲፎምና ሰይድና ሙሓመድ ሰለላሁ ዐለይሂ ወሰለም። ብዝቐለለ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ إن العبد لا يحرم الرزق بذنب أصابه። ጠይብ፣ ረብል ዓለሚን ስብሓን ወተዓላ ሓደ ወዲ ሰብ ካብ ክንደይ ርዝቂ ናቱ፣ ርዝቂ እቲ ሽሻይ ረብል ዓለሚን ስብሓን ወተዓላ ዝህቦን እቲ ጥቕምታት ዘሎን እቲ ሓይሊ፣ እቲ ክእለት፣ እዚታት ኩሉ ረብል ዓለሚን ስብሓን ወተዓላ እዩ ዝህቦ። እንተ ደኣ ረብል ዓለሚን ስብሓን ወተዓላ ንሓንቲ ፎኳስ ዝኾነትን ቀላል ዝኾነት ነገር ማንም ወዲ ሰብ ክገብራ ዝኽእል እንተ ደኣ ሓይሊ ዘይህቦ ንሓደ ሰብ ነዛ ነገር እዚኣ ክገብራ ኣይክእልን እዩ። ኣደምሶን ንሓንሳብ እዚኢታት ኩሉ ረብል ዓለሚን ስብሓን ወተዓላ ዕግት የብሎ። ረብል ዓለሚን ስብሓን ወተዓላ ነቲ ያኒ ናብ ርዝቂ ናይቲ ወዲ ሰብ ዘብፅሕ ጥዕንኡ ይኹን እቲ ያኒ ዝትምነዮ ዘሎ ዝደልዮ ዘሎ ክረኽቦ ኢሉ ሕኹ ዝብል ዘሎ ሰብ እዚ ንኻይረኽቦ ነዚ ሰብ እዚ ረብል ዓለሚን ስብሓን ወተዓላ እቲ ናብኡ ዝብፅሕ ያኒ መንገድታት ረብል ዓለሚን ስብሓን ወተዓላ ዓግቶ። ንምንታይ? እዚ ሰብ እዚ ጠይብ ካብ ረብል ዓለሚን ስብሓን ወተዓላ ርሒቑ ስለ ዘሎ ማለት እዩ። ወብኸምኡ ኣብዛ ሓዲት እዚኣ ኢሎምና إن العبد لا يحرم الرزق بذنب أصابه። እቲ ርዝቂ ረብል ዓለሚን ስብሓን ወተዓላ ዝህቦ ንሓደ ሰብ ስብሓንላህ ይኹለፍ ብሰንኪ ናይ ሓደ ገበን ወይ ሓደ ሓጢኣት ሰብ ዝፈጠሩ ወይ ሓደ ዘንቢ ሰብ ያኒ ስብሓንላህ ዘበለ ማለት እዩ፣ ወይ ድማ ዝፈፀመ ማለት እዩ። ሰብ ብሓንቲ ዘንቢ ሲ ካብ ክንደይ ያኒ ክትኹለፍ ትኽእል እያ። ንሕና ኣክንዲ ማቴሪያሊስቲክ ኣክንዲ ያኒ ስብሓን ካብቶም ብዛዕባ ናይ ድህሱስ ዝኾነ ነገራት ያኒ ስብሓንላህ ኩሉ ግዜ ያኒ ዝሰሓቡ ሰባት ወይ ከምዚ ዝኣመሰለ ዝስሕቦም ሰባት ንኸውን። እዚ ፍዕለን ነቲ ሰብ ይሃስዮን ይጎድኦ እዩ። ብዝያዳ ኣስላማይ እንድሕር ኮይኑ ድማ ንሕና ኩሉ ግዜ እንታይ ኢና ንርኢ ማለት እዩ? እንታይ ዝኣመሰለ ሕልና ኣለኒ፣ እንታይ ዝኣመሰለ ዓቕሚ ኣለኒ፣ እንታይ ዝኣመሰለ ክእለት ኣለኒ፣ እንታይ ዝኣመሰለ ተመክሮ ኣለኒ፣ ትምህርቲ ኣለኒ፣ ያኒ ናይ ጥበብ ናይ ከምዚኢታት እዚ እኮ ነቲ ንዓይ ዝደልዮ ዘለኹ ረብሓታት ገለ ዘውህበኒ ዝብል። ጠይብ፣ ጌጋይ ንብሎን ኢና፣ ግን ደኣ ኸኒ እዚ ሓደ ክፋል እዩ፣ ሓደ ክፋል። ጠይብ፣ እቲ ካልኣይ ክፋል ድማ እቲ ካብ ረብል ዓለሚን ስብሓን ወተዓላ ዝመፅእ ተውፊቅ። እታ ተውፊቅ ናይ ረብል ዓለሚን ስብሓን ወተዓላ እንድሕር ደኣ ተበቲኻ፣ እሳ እንድሕር ደኣ ተቢላ፣ ያኒ ተላዒላ፣ እዚ ሰብ እዚ በዚ ኩሉ ንዛረበሉ ዝፀናሕና ንሕና ተኸናኸናይ ሰብ እዩ፣ ንጡፍ እዩ፣ ጎራሕ እዩ። እዚኢታት ሓንቲ ስጉምቲ ንቅድሚት ክወስድ ኣይክእልን እዩ። ብኡ ይኮነን ሓደ ሰብ ያኒ ዝዕወት። ግን ደኣ ኸኒ ረብል ዓለሚን ስብሓን ወተዓላ ንኩሉ ነገር ሰበብ ዝገበረሉ ኣሎ። ጠይብ፣ እዘን ሰበብ እዚኣተን እንተ ደኣኒ ንሳተን ፅቡቃት እየን፣ ብሉፃት እየን፣ ብቑዓት እየን፣ ግን ደኣ ኸኒ ኣይትስራሓ፣ ሰበብ ኣይትኾናት ኢልዎን ረብል ዓለሚን ስብሓን ወተዓላ። እዚ ሰብ እዚ ሓንቲ ስጉምቲ ንቕድሚት ክኸይድ ኣይክእልን። ፈእታ ቀዳመይቲ ነጥቢ ንወላ ሕጂ ናይ ጥዕና ገለ ክንዛረብ እንከለና፣ እታ ቀዳመይቲ ነጥቢ ንሕና ኩሉ ግዜ ክንዝክራ ዝግባኣና እንታይ ምስ ገበርኩ እየ ኣነ ይምክን ረብል ዓለሚን ስብሓን ወተዓላ ከምዚ ዝኣመሰለ እብትላእ፣ ኣብ ከምዚ ዝኣመሰለ ፈተና፣ ናብ ከምዚ ዝኣመሰለ ሽግር ረብል ዓለሚን ስብሓን ወተዓላ ወዲቑኒ። ፈብዝኾነ ሓታ ያኒ ሓደ ሰብ ሕማም ናይ ስቶሞክ ከለዎ ርጉእ ዝኾነ ነገር እዩ፣ እዚ ጭቡጥ ዝኾነ እዩ ኣለዎ። ናይዚ ድማ ፈውሲ ይኸይድ ናብ ሓኪም። ጠይብ፣ ቅድሚ ናብ ሓኪም ምኻዱ ግን እዚ ሰብ እዚ እንታይ ይብል ኣለዎ፣ እንታይ ክብል ኣለዎ ማለት እዩ? ስብሓንላህ፣ እዚ እብትላእ ካብ ኮነት ወብትላእ ብዘንቢ እዩ ዝመፅእ ኩሉ ግዜ። ዝኾነ ዓይነት ናይ እብትላእ፣ ዝኾነ ዓይነት ናይ ፈተናን ዝኾነ ዓይነት ናይ ሽግርን፣ ያኒ ንሓደ ሰብ ስብሓንላህ ዘብሎ፣ ያኒ ናብርኡ ዘካብዶ ነገራት ግን ኩሉ ግዜ ብሓጢኣትን እንታይ ዝበሃልን ዝመፅእ። ፈብኸምኡ እታ ቀዳመይቲ ነገር ምንጋፍ፣ ተውባ ኢልና ናብ ረብል ዓለሚን ስብሓን ወተዓላ ያኒ ተመሊስና፣ መስከንከን ኢልና፣ ያኒ ንረብል ዓለሚን ስብሓን ወተዓላ ንልምኖ። እዚ ኩነታት እዚ ምእንታን ረብል ዓለሚን ስብሓን ወተዓላ ክቕይሮ፣ በጀክኡ ክቕይሮ ዝኽእል የለን። ዝኾነ ነገር ኣብ ህይወትና ዝጋጠመናን ዝካየድን ኣብዛ ዓለም እዚ ብድሌት ናይ ረብል ዓለሚን ስብሓን ወተዓላ ክኮነ፣ ንሕና ንረብል ዓለሚን ስብሓን ወተዓላ ተመሊስና ንልምኖ። እዛ ነገር እዚኣ ሙምኪን ብሰንኪ፣ ጠይብ፣ ናይ ድኽመትናን፣ ከምኡ ድማ ብሰንኪ ናይ ያኒ እቲ ኣካይዳና እንድሕር ደኣ ቁኑዕ ዘየለ እንድሕር ኮይኑ፣ እሱ ካይኮነ ኣምፂእዎ ዘሎ። ተቐዳመይቲ ነጥቢ ተውባ ናብ ረብል ዓለሚን ስብሓን ወተዓላ ኢልና፣ ጠይብ፣ ንረብል ዓለሚን ስብሓን ወተዓላ ንልምን ማለት እዩ። ዝኾነ ነገር ኣብ ህይወትካ ረብል ዓለሚን እንተ ደኣ ከም ዝሳለጥ ገይርዎ ክሰልጠካ እዩ። ረብል ዓለሚን ስብሓን ወተዓላ እንተ ደኣ ኣኽቢድዎ፣ ነዛ ነገር እዚኣ ከቃልላ ዝኽእል ነገር የለን፣ ዋላ ዝቐለለት ነገር ተኾነት። ኩሉ ኢዱ እዩ ረቡና ስብሓን ወተዓላ። ፈተቐዳመይቲ እሱ ካብ ኮነ እቲ ዝፍውስን፣ እሱ ካብ ኮነ ያኒ እቲ ሽግርካን እቲ ዝጋጥመካ ዘሎ ብህይወትካ፣ ንዓኻ ዝሻቕለካ ዘብለካ ዘሎ እሱ ካብ ኮነ እቲ ክቕይሮ ዝኽእልን እሱ ካብ ኮነ እቲ ከምዚ እዚኢታት ዝኣመሰለ ክኣልዮ ዝኽእል፣ ጠይብ፣ ካይረሓቕካ ንስኻ ናብ ረብል ዓለሚን ስብሓን ወተዓላ ተመሊስካ፣ ጠይብ፣ ተውባ፣ እስትግፋር፣ ወዚ ካብቲ ዝበለፀ ኣገባብን ዝበለፀ ፈውስን እዩ። ረብል ዓለሚን ስብሓን ወተዓላ ኢልና፣ ያኒ ከምቲ ኑሕ ዓለይሂ ሰላም ዝብሎ ዝነበረ፣ قلت استغفروا ربكم إنه كان غفارا يرسل السماء عليكم مدرارا ويمددكم بأموال وبنين ويجعل لكم جنات ويجعل لكم أنهارا. استغفروا ربكم፣ ረብል ዓለሚን ስብሓን ወተዓላ እቕረ ሕተትዎ፣ እቕረ በሉ። ጠይብ፣ ተመለሱ ናብ ረብል ዓለሚን ስብሓን ወተዓላ፣ ዝንብኹም ክድምሰሰልኩምን ክሕከኽን ረብል ዓለሚን ስብሓን ወተዓላ ሕተቱ። قلت استغفروا ربكم إنه كان غفارا። ዝኾነ ዝገበረ ገይሩ ሓደ ወዲ ሰብ ዝኾነ ዓይነት ናይ ገበን ኣብዚ ዓለም እዚ ዝፈፀሞ፣ ጠይብ፣ ዝኸብዶ ንኻይድምስሶን ንኻይቕፍሮ ንረብል ዓለሚን ስብሓን ወተዓላ ዝኸብዶ ነገር የለን። ፈኩሉ ረብል ዓለሚን ስብሓን ወተዓላ ዝቕፍር ስለ ዝኾነ ይብሎም ኑሕ ዓለይሂ ሰላም ነቶም ህዝቢ ናቱ፣ استغفروا ربكم إنه كان غفارا። ረብል ዓለሚን ስብሓን ወተዓላ እቕረ ኢልካዮ ተመሊስካ፣ ጠይብ፣ ከም ተጣዓስካ ኣርኢኻ፣ ረብል ዓለሚን ስብሓን ወተዓላ ዝኾነ ነገር ኣንታ ረብል ዓለሚን ኣብዚኣ ተጋግየ እዚኣ ደምስሰለይ ኢልካዮ ዘይድምስሶ ነገር የለን። يرسل السماء عليكم مدرارا። መሬት ነቒፃ ማይ፣ ያኒ ስብሓንላህ ኣይወቅዕን ኣሎ። ሓቲትኩሞ፣ ለሚንኩሞ፣ እስትቕፋር ጌርኩም ረብል ዓለሚን ስብሓን ወተዓላ፣ ጠይብ፣ ማይ ያኒ የውርደልኩም። يرسل السماء عليكم مدرارا ويمددكم بأموال وبنين። እዚ ዘይበሃል ሽሻይ፣ እዚ ዘይበሃል ገንዘብ ደሊኻ ገንዘብ ይህበካ ረብል ዓለሚን ስብሓን ወተዓላ። እቲ ዘድልየካ ነገራት ዘሎ ኢዱ ካብ ኮነ፣ እዚኢታት ረብል ዓለሚን ስብሓን ወተዓላ እቲ ተዓጺካ ዝነበረ ከፍቶ እዩ፣ እቲ ከቢዱካ ዝነበረ ከፍኩሶ እዩ ረብል ዓለሚን ስብሓን ወተዓላ። ويمددكم بأموال وبنين፣ ወላ ዘርኢ ዘይብሉ፣ ያኒ ስብሓንላህ፣ ያኒ ነዊሕ ዝኾነ ኣብዚ ተሳቕዩ ዘይገበሮ ነገር የለን፣ ዘይከዶ ሓካይም፣ ያኒ ዘይከዶ ሓኪም የለን። ገለ ኣብ ኢድ ናይ ረብል ዓለሚን ስብሓን ወተዓላ ካብ ኮነ፣ ሓንቲ ካብተን ኣፋውስ ዘላትና እስትቕፋር ናይ ረብል ዓለሚን ስብሓን ወተዓላ። እስትቕፋር። እዚኣ እታ ቀዳመይቲ ኣብ ኩሉ ናይ ዝኾነ ዓይነት ናይ ሕማም፣ እዚ ሕጂ ናይ ሩቅያ ጥራይ ከይኮነ፣ በዚ ንሕና መደብ ሒዝና ዘለና ጥራይ ኣይኮነሲ፣ ኣብ ዝኾነ ስራሕ፣ ስብሓንላህ፣ ያኒ፣ ኣብኒ ዘይፈተንክዎ ነገር የለን፣ ኣይስርሕን፣ ስራሕ ኣይረክብን ኣሎ፣ እስተቕፍር። ጠይብ፣ ደቀይ፣ ስብሓን፣ ጠባያቶም ኣካፊኦም ኣብ ገዛ፣ ስብሓንላህ፣ ያኒ ብዙሕ ነገራት፣ ንሽገር ገለ፣ እስትቕፋር። እስትቕፋር ዘይከፍቶን ዘይቅይሮ ነገር የለን። ፈብኸምኡ እታ ቀዳመይቲ ነጥቢ፣ እንሻላ ተዓላ፣ እስትቕፋር ወተውባ ናብ ረብል ዓለሚን ስብሓን ወተዓላ፣ ወዱዓ። ዱዓ ድማኒ እቲ ዝበለጸ ፈውሲ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ إن الدعاء والقدر لا يعتلجان في السماء كما يعتلج الداء والدواء ኢሎምና። እቲ ዱዓ ሓደ ወዲ ሰብ፣ ያኒ፣ ስብሓንላህ፣ ያኒ፣ ናብ ረብል ዓለሚን ስብሓን ወተዓላ ዝውጅሆን ረብል ዓለሚን ክልምን እንከሎ፣ ከምኡ ድማ እቲ ቀደር ናይ ረብል ዓለሚን ስብሓን ወተዓላ ቀዲርዎ ዝነበረ ሓደ ሕሱም ዝኾነ፣ ሓደ ስብሓን ኣሸጋሪ ዝኣመሰለ ነገር፣ ያኒ፣ ኻላስ ተመዲቡ ተቢሉ እዚ እንዳመጽእ እንከሎ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ እታ ሓንቲ ነገር ነዚኣ ክትዓግታ ትኽእል ዱዓ እያ። እቲ ኩነታት ናይቲ ወዲ ሰብ ጋና ዘይተረኸበ ዘሎ መጸካ ዘሎ ንስኻ ዘይትፈልጦ ዘለኻ ሕጂ በዘን ንዓኻ ዘሸግራኻ ዘለዋ ጥራይ፣ ያኒ ስብሓንላህ፣ ያኒ ትሓስብ ኣለኻ፣ ግን ሙምኪን ካብኡ ዝኸፍአ፣ ጠይብ፣ ተመደበ ዝመጸካ ዘሎ ኣብ መገዲ ዘሎ፣ ጠይብ፣ ኣይትፈልጦን ኢኻ ንስኻ። ግን ደኣ ኸኒ ዱዓ እንድሕር ደኣ ናብ ረብል ዓለሚን ስብሓን ወተዓላ ትገብር እንድሕር ኮንካ ኢሎምና፣ ረብል ዓለሚን ስብሓን ወተዓላ ካብቲ ቀደር ንሱ ዝገበሮ ነቲ ቀደርሲ ብቀደር ናቱ እቲ ሽግር ካብቲ ቀደር ናይ ረብል ዓለሚን እዩ። እቲ ዱዓ ንዕኡ ዝዓግቶን ንዕኡ ዝፍውሶን ድማ ቀደር ናይ ረብል ዓለሚን ስብሓን ወተዓላ እዩ። ፈብኸምኡ ዝኣክል እቲ ረብል ዓለሚን ቀዲርዎ ዘሎ እንዳወረደ እንከሎ ንዕኡ ዝዓግቶ ንዓኻ ዘድሕነካ ዱዓ እያ ኢሎም ረሱሉላሂ ሰለላሁ ዐለይሂ ወሰለም። እቲ ዱዓ ካብ መሬት ናብ ላዕሊ ዝድይብ፣ إليه يصعد الكلم الطيب፣ እቲ ካብ መሬት ዝድይብ ወይ ድማ ዝዓርግ ናብ ሰማይ እቲ ዱዓ ብላዕሊ ዝመጽእ ዘሎ ቀደር ናይ ረብል ዓለሚን ስብሓን ወተዓላ ሽግር ኮይኑ፣ ሕማም ኮይኑ፣ ዝኾነ ኮይኑ እንተ ደኣ ኣብ ሰማይ ተራኺበን እቲ ዱዓእን እቲ ቀደር ናይ ረብል ዓለሚን ስብሓን ወተዓላ ኢሎምና፣ እዚኣቶም ክልተ እዚኣቶም ይከራኸሩ። ልክዕ ከምቲ እቲ ፈውሲ ነቲ ሕሙም ሓሚሙ ዘሎ እታ ፈውሲ ናይታ ሕማም ናቱ ምስ ወሰደ የዕተልጅ፣ እዚ ፈውስን እቲ ሕማምን ይቃለሱ። ፈቲ ሕማም እንተ ደኣ ዝበርትዐ እንድሕር ኮይኑ ካብቲ ፈውሲ፣ ኻላስ እቲ ፈውሲ ኣይጠቅምን እዩ። እንተ ደኣ እቲ ፈውሲ ዝበርትዐ እንድሕር ኮይኑ ካብቲ ሕማም ንዕኡ ሰኒፍዎ፣ ጠይብ፣ እንታይ ኮነ ቀንጢጡ ይኣልዮ ማለት እዩ። ከምኡ ድማ እታ ዱዓ ናይቲ ወዲ ሰብ እንተ ደኣ ብርትዕቲ እንድሕር ኮይና ነቲ ቀደር ናይ ረብል ዓለሚን ስብሓን ወተዓላ ዓጊታ ትቕይሮ። እዚ ናይ ዝመጽእ ዘሎ፣ ፈማ ባልክ ናይቲ ዘሎ ደኣ ኸኒ፣ ናይቲ ወሪዱ ዘሎ፣ እዚ ድማ እስትቕፋርን ዱዓ፣ ጠይብ፣ ከምኡ ድማ እቲ ሰደቃ፣ እዚኢታት ካብቲ ከምቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም፣ صدقة السر تطفئ غضب الرب وتمنع ميتة السوء፣ ጠይብ፣ وتدفع البلاء ኢሎም። እታ ሰደቃ ሓደ ወዲ ሰብ ዝህባ ካይተጃሃረ፣ ረኣዩለይ ካይበለ፣ ኣብ መንጎኡን ኣብ መንጎ ረብል ዓለሚን ስብሓን ወተዓላ ሊላህ ስብሓን ወተዓላ ኢሉ ሓንቲ ብንጹህ ልቢ እንተ ደኣ ሰደቃ ኣውፂኡ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ تدفع البلاء፣ በላእ ወሪዱ ዘሎ ዝኾነ ይኹን እዚ በላእ እዚ፣ ጠይብ፣ ሰደቃ ነዚ ነገር እዚኣ ቀንጢጣ ትኣልዮ። ፈዚኣተን ካብቲ ሓደ ወዲ ሰብ ዘይግምቶ፣ ሓሚምካ ኢኻ ፈውሲ ትኸይድ፣ ፈውሲ ትወስድ ካብ ሓኪም፣ መርፍእ ዲኻ ትውጋእ ወይ ከኒና ዲኻ ትበልዕ ገለ ብለካ። እዚ እንታይ እንተ ደኣ ኮይኑ ማለት እዩ፣ ሰብ እዚ ማዲ፣ እዚ ሰብ እዚ እንተ ደኣ፣ ያኒ ማቴሪያሊስቲክ እንተ ደኣ ኮይኑ ማለት በጀካ ብድህሱስ ዝኾነ ነገር ብኻልእ ኣይኣምን እዩ ዝብል ዝኣመሰለ ሰብ እንተ ደኣ ኮይኑ፣ ወይ ከምዚ፣ ወይ ይብለካ ሓደ ሰብ እዚታት ኣይኣምነሉን እየ ኣነ፣ ግን ደኣ ከቲ ጠባይ ኣለካ፣ ሙምኪን ንስኻ ኣይትኣምነሉን ኢኻ፣ ረብል ዓለሚን እዩ ሙሰረፍ፣ ረብል ዓለሚን ስብሓን ወተዓላ እዚ ዓለም ዘካይዱ፣ ግን ደኣ ካብቲ ጠባይ ናትካ ሙምኪን ብሓደ ደሱስ ተዘይኮይኑ ብኻልእ ከም ዘይትኣምን ዘርኢ ጠባያት ክህልወካ ክእል እዩ። ብኸምኡ ኣብ ናይ ረብል ዓለሚን ስብሓን ወተዓላ ምጽጋዕ። እታ ቀዳመይቲ እንታይ ዝገበርኩ ክኾን ኣለዎ? ኣብዚታት ኣብፂሕኒ ዘሎ ነገራተይ ዓጊትለይ፣ ከቢዱኒ ናብራ፣ ሕማም፣ ሽግራት፣ ገለ፣ እስተቕፍር። ረብል ዓለሚን ስብሓን ወተዓላ መፍትሒ ገይርሉ ናይዚታት ኩሉ። እታ ቀዳመይቲ እስትቕፋር ናብ ረብል ዓለሚን ስብሓን ወተዓላ፣ ከምኡ ድማ ዱዓ ናብ ረብል ዓለሚን ስብሓን ወተዓላ። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ዝተሸገሩ ን6 ወርሒ ዝኸውን ብከምዚታት ዝኣመሰለ ንዓኢሻ ኢሎማ፣ ያ ዓኢሻ ለቀድ ደዓውቱ ላሃ ثم دعوت ثم دعوت حتى أراني الله في المنام። ጠይብ፣ 6 ወርሒ ዝኸውን ሰይድና ሙሓመድ ሰለላሁ ዐለይሂ ወሰለም ተሸጊሮም። ጠይብ፣ ብከምዚታት ዝኣመሰለ፣ ያኒ፣ ዓለይሂም ሰላቱ ወሰላም፣ ያኒ፣ ተረቢሾም ብከምዚ ን6 ወርሒ ዝኸውን ዱዓ ገብሩ ሰይድና ሙሓመድ ሰለላሁ ዐለይሂ ወሰለም። ድሕሪኡ ረብል ዓለሚን ስብሓነ ወተዓላ እንታይ እዩ ኸ ተጓኒፍዎ ዘሎ ንረሱሉላሂ ሰለላሁ ዐለይሂ ወሰለም ኣርእዮሞ ምናም። ከምኡ ድማ ንዓና ኣሕዋተይን ኣሓተይን ዝኾነ ይኹን እቲ ሽግራት፣ ጠይብ፣ ናይ፣ ያኒ፣ ግዳማዊ ዘሎ ኣብ ህይወትካ ዘይስልጠካ ዘይብለካ ዘሎ ወይ ድማ ኣብ ውሽጢ ዘሕመመካን ዝብለካን ነገር ኣሎ እንድሕር ኮይኑ፣ እታ ቀዳመይቲ እንሻኣላ ተዓላ እስትቕፋር፣ ጠይብ፣ ተውባ ማለት እዩ። ተውባ ናብ ረብል ዓለሚን ስብሓነ ወተዓላ ወእስትቕፋር ወዱዓ፣ ዳሕራይ ሰደቃ። እዚኣ እታ ቀዳመይቲ። ባረከላሁ ፊክ። ምናልባት ናብ ካልኣይቲ ቅድሚ ምኻድና ምናልባት ሓንቲ መሰጋገሪ ኣላትና ክንምለስ ኢና እንሻኣላ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። ሓዲስ 34፣ ንሕማቕ ነገር ምቅዋም ካብ ኢማን ወይ ካብ እምነት እዩ። ኣቡ ሰዒድ ኣልኹድሪ ረዲየላሁ ዓንሁ፣ ልኡኽ ናይ ኣላህ ሰለላሁ ዐለይሂ ወሰለም ከምዚ ክብሉ ሰሚዐዮም ይብል፣ ሕጋዊ ዘይኮነ ሕማቕ ነገር ዝረኣየ ሰብ ክእለት እንተለዎ ብኢዱ ብሓይሊ ይቐይሮ፣ እንተዘይከኣለ ብመልሓሱ ይዛረብ። ነዚ እንተዘይክኢሉ ግን ነቲ ዝረኣዮ ሕማቕ ብልቡ ይንጸጎ። እዚ ግን ዝተሓተ ናይ ኢማን ወይ ናይ እምነት ድኽመት ምልክት እዩ። ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ፣ ሱሄል ሳት ካልኣይ 11310 ቨርቲካል፣ ሲምቦል ሬት ወይ ከዓ ደረጃ ምልክት 30,000። ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ፣ ድሕሪ መሰጋገሪ መጺናኩም ኣለና። ሕጂ እውን ምሳና ሸኽ ኣቡ ሓኒፋ ኣሎ። ሰላም ዓለይኩም ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته። ኣደም። حياك الله، الله يسلمك. بارك الله فيك። ኣቡ ሓኒፋ፣ ምናልባት ኣብቲ ናይ መጀመርያ ገሊጽካ ነርካ፣ ከም ቀዳማይ ዕላጅ ክኸውን ዘለዎ እስትቕፋር፣ ናብ ኣላህ ስብሓን ወተዓላ ምምላስ ኢልካና ነርካ። ምናልባት ኣብዚኣ ኣቡ ሓኒፋ ሓንቲ ግልፅ ኣቢልካ ክትከይድ ደልየካ፣ ማለት እዚ እስትቕፋር ወይ ከዓ ናብ ቶባ ናብ ኣላህ ስብሓን ወተዓላ ምምላስ ዳርጋ ኣብ ኩሉ ዕላጃት እዩ ክንብሎ ንኽእል። ማለት ነዚ ሕጂ ንጠቕሳ ዘለና ዕላጅ ጥራሕ ደይኮነሲ ኣብ ኩሉ ኩነታትና ዕላጅ ክንገብር ወይ ከዓ ኣብ ኩሉ፣ ዋላ እውን ሕማም ሰብኣይ ሕመም እምበር ገለ ጌጋታት እውን ክገብር ይኽእል እዩ። ኣብቲ ጌግኡ ገለ ነገር ከይመፁ ከሎ እስትቕፋር ክገብር ግባእ ማለት እዩ። ማለት ሓፈሻዊ ድያ እዚኣስ ወላ ንፍልይቲ ነዚኣ ሕጂ ንጠቕሳ ዘለና? ምናልባት ኣብዚኣ ጠቕሳ ኣቢልካያ ናብታ ካልኣይቲ ዕላጅ ክንከይድ ማለት እዩ። ላላ፣ እዚ ሓፈሻዊ እዩ። ሓፈሻዊ ንብል ዘለና ኣብ ዝኾነ ነገር፣ ኣብ ዝኾነ ነገር ንዓኻ ዝኸብደካ ዘሎ፣ ማለት ከምዚኣን ከምዚኣን ዓብያትን ንቐንያ፣ ግን ከምዚኣ ፈቲነ ኸይዳትለይ፣ ኣልሓምዱሊላህ፣ ረበና ስብሓነ ወተዓላ ወፈቅ ወረበና የሰር ወሰህል። ጠይብ፣ ወላ ሳህላ ኢላ ማ ጀዓለሁ ላሁ ሳህላ። ያኒ ቀሊል በጀካ ረብል ዓለሚን ስብሓነ ወተዓላ ቀሊል ምስ ዝገበሮ ደኣ ኣሎ ቀሊል ዝኸውን። ኣብ ህይወትካ ዘሎ እዚኣ ቀላል እያ፣ ቀላል እያ ገለ ትብላ፣ ኣብ ሕልነትካ ኣይትመርኮስ፣ ኣይትተኣማመን። ኣነ ክእል ኣይትበል። ጠይብ፣ ዝከኣል ነገር ብዘይ ድልየት ናይ ረብል ዓለሚን፣ ብዘይ ተውፊቅ ናይ ረብል ዓለሚን ስብሓነ ወተዓላ ዝከኣል ነገር የለን። ግን ደኣ ኸኒ ኣሎ ነገራት ቀሊል እንከሎ ከቢድ ገብሮ ረብል ዓለሚን፣ ኣሎ ድማኒ ከቢድ እንከሎ ረብል ዓለሚን ስብሓነ ወተዓላ ቀሊል ገብሮ። ከምቲ ዝበልዎ ሰይድና ሙሓመድ ሰለላሁ ዐለይሂ ወሰለም፣ اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا። ኣንታ ረብል ዓለሚን፣ ያኒ ይብል፣ ኣንታ ረቢ በጀካ ንስኻ ቀሊል ዝገበርካዮ ደኣ ኣሎ ቀሊል ዝኾኑ እምበረይ፣ ጠይብ፣ ቀሊል ዘይገበርካዮ ኣንተ ረብል ዓለሚን ቀሊል ዝኾነ ነገር የለን። ወእንተ ደኣ ደሊኻ እቲ ከቢድ ነገራት ኣብዚ፣ ጠይብ፣ ሓዝና፣ ሓዘን ኣይኮነን። ንስኻ ሓተ ነቲ ሓዘን ከምኡ ርድኦም ገሊኦም፣ ግን ደኣ ኸኒ الحزن هنا المقصود بها طيب الأمور الشاقة፣ እቲ ከቢድ ዝኾነ ነገራት ኣንተ ረብል ዓለሚን እንተ ደኣ ደሊኻ፣ ጠይብ፣ ዝኸብደካ ነገርን ምስ ትኽእለትካን ምስ ሓይልኻን ከቢድ ዝበሃል ነገር ስለ ዘየለ፣ እንተ ደኣ ኣቃሊልካዮ፣ ዋላ እቲ ዝኸበደ ዝኣመሰለ ነገር ቀሊል ይኸውን። ፈሓደ ሰብ ክተኣማመን የብሉ፣ እዚኣ ቀላል እንድያ ገለ። ላ፣ ተወከል ዐላ ላህ ስብሓነ ወተዓላ፣ ረብል ዓለሚን ሕተት፣ ያኒ፣ እንታይ እዩ ዝበሃል? ብኸምኡ እንዲና ሕጂ እዛ ብስሚላህ ኣብ ኩሉ እያ ትኣቱ፣ ኣደምሶን። ብስሚላህ ራሕማን ራሒም፣ ብስሚላህ ምሽ ትብል፣ ክትህብ እንከለኻ፣ ክትወስድ እንከለኻ፣ ተድዕል እንከለኻ፣ ክትበልዕ፣ ኣብ ኩሉ። ሕጂ እታ ብስሚላህ ክልተ ትርጉም ኣለዋ። ሓንቲ እታ ባእ እንድሕር ኣሊናያ ኣደምሶን፣ እስሙላህ ኣራሕማን ራሒም፣ ካብቲ ሽማት ናይ ረብል ዓለሚን እኮ ኣራሕማን ራሒም። እታ ባእ ትኣቱ ዘላ ድማ ምንታይ ደኣ ኣላ? ተወሳኺት እያ እዚኣ እኮ። ብስሚላህ። እዚኣ ባእ እዚኣ ንሓንሳብ፣ ጠይብ፣ ልተበሩክ፣ ጠይብ፣ ልበረካ። ሕጂ ክትበልዕ እንከለኻ እንታይ ኢኻ ደሊ? ምሽ ሓይሊ፣ ያኒ ክትረክብ፣ ላ፣ ሓይሊ ረብል ዓለሚን ሂቡካ፣ ኣለካ እቲ ምግቢ ቅድሜኻ ኣሎ፣ ግን ሕጂ ግን እዚ ጠቓሚ ንክኸውን፣ እዚ ጠቓሚ ንክኸውን፣ እዚ፣ ያኒ ስብሓን ምግቢ ንክኾነካ፣ እዚ ሓይሊ ዝህብ ንክኸውን፣ እስኻ ካብ ረብል ዓለሚን በረካ ትሓትት። ብስሚላህ ክትብል እንከለኻ፣ ኣተበረክ ብስሚላህ፣ ያኒ፣ ኣው ብስሚላህ ኣተበረክ፣ ነዚ እንታይ እዩ ዝበሃል፣ እዚስ፣ ያኒ፣ በረካ ክኣትዎ ከብሎ ገለ። ብኸምኡ ኣብ ኩሉ ኩነታት ናይ ህይወትና ብስሚላህ፣ ብስሚላህ፣ ብስሚላህ ክንብል ከለና፣ ጠይብ፣ ንሓንሳብ በረካ ካብ ረብል ዓለሚን ስብሓነ ወተዓላ ንሓትት ኣለና ማለት እዩ። እታ ካልኣይቲ ድማ እስቲዓና። ቢላሂ ኣስተዒን። ጠይብ፣ ያኒ ሓገዝ እሓትት ኣለኹ። እዛ ነገር እዚኣ ሲ እንተ ደኣ ረብል ዓለሚን ቀሊል እንተ ደኣ ዘይገይርዋ ቀሊል ኣይትኸውንን እያ። ብኸምኡ ኣነ ንረብል ዓለሚን ይሓትት ኣለኹ። ኣብዛ ነገር እዚኣ ሕጂ ሓንቲ ነገር ክተልዕል ከለኻ ብስሚላህ ትብል። ጠይብ፣ ክትህብ፣ ክትወስድ፣ ክተብል እንከለኻ፣ ጠይብ፣ እዚ ኩሉ እንታይ እዩ? ቀሊል እንከሎ ቀሊል ኮይኑ ክረኣዮ ይከኣል እዩ ንኻልኦት፣ ግን ደኣ ኸኒ ረብል ዓለሚን ድሕሪ ደኣ ከባድ ገይርዋ ነዚኣ፣ ጠይብ፣ ከቃልላ ዝኽእል ነገር ስለ ዘየለን ረብል ዓለሚን ይሓትት ኣለኹ ሓገዝ ክበኒ ብዛ ነገር እዚኣ። ሪኢኻ ኣላ? ሕጂ ከምኡ ሓታ ክፍወስ እንከሎ ሓደ ሰብ ሕማም ዘለዎ፣ ናይ ሜዲካል ሕማም ገለ ዘለዎ፣ ጠይብ፣ ኣፋውስ ኣለዎ ገለ፣ ኣብቲ ኣፋውስ ክብል የብሉን። ያኒ፣ ገጹ ክዝንብልን ኣብኡ ክተኣማመን ንዕኡ ጥራይ ከብሎ የብሉን። እዚ ሰብ እዚ እንድሕር ደኣ ኣስላማይ እንድሕር ኮይኑ፣ ያኒ፣ ወይ ድማ ሙእሚን እንድሕር ኮይኑ ብረብል ዓለሚን ስብሓነ ወተዓላ ፈልጥ እዩ። ረብል ዓለሚን ኩን ዝበሎ ደኣሉ ዝኸውን እምበር፣ ረብል ዓለሚን ኩን ዘይበሎ ከም ዘይኸውን ስለ ዝፈልጥ፣ እዚ ሰብ እዚ ናይ ፈውሲ፣ ናይቲ ሕማም እንታይ ከም ምዃኑ ፈውሱ ተፈለጠ ኣይኮነን፣ ወይ ናይቲ ፈውሲ ናይቲ ሕማም ስለ ዘለና ኣይኮነን። ግን ደኣ ኸኒ ኣብኡ እንከለና ድማ እዚ ነገር እዚ ሲ ክጠቅም ምእንታን ከምቲ ረብል ዓለሚን ስብሓነ ወተዓላ ጠቓሚ ዝገበሮ ንዓይ ክጠቕመኒ ምእንታን ካብ ረብል ዓለሚን ስብሓን ወተዓላ ኣነ ሓገዝ ሓትት ኣለኹ። እዘን ነጥብታት እዚኣተን ክንብለን ዝፀናሕና ኣብ ኩሉ ነገራት ክህልዋ ኣለወን። ሓደ ሰብ ሓሚሙ ድዩ፣ ሓደ ሰብ ተሸጊሩ ኣሎ ብሓደ ነገር፣ ሓደ ሰብ ኣብ ፈተና ኣሎ፣ እዚኣቶም ኩላቶም ናብ ረብል ዓለሚን ስብሓን ወተዓላ ተመሊሶም እንሻላ ተዓላ ተውባን እስትቕፋርን ዱዓእን ሰደቓን እዚታት እንሻላ ተዓላ ካብቲ ኣድላይ ዝኾነ ኣብ ኩሉ ኩነታት። ናይቲ ካልእ ዘሎ ነገራት ኣደምሶም ከምቲ ጥብዓን ንሕና ሒዝናዮ ዘለና መደባት ናይ ዓይኒ ሰብ፣ ሓደ ሰብ እንተ ደኣ ተጎዲኡ ኣሎ፣ ኣሎ ኣገባባት ዝውሰድን ሓታ ኣብቲ እቲ ኣገባብ ናይ ዒላጅ ናይ ምፍዋስ ገለ ፍልይ ዝበለ እዩ ካብቲ ናይ ስሕሪ ገለ ኣብቲ ዝበሃል ክኸውን ይኽእል እዩ ወይ ድማ ኣብቲ ምስኡ ተወሳኺ ዝግበር ነገራት ክኸውን ይኽእል እዩ። በዚ ዝኣክል እንሻላ ተዓላ በብነጥቢ እንድሕር ሒዝናየን እተን ነገራት እታ ዝቐረበት ንዛረበላ ዝቐነና ንበሎ ሕጂ ኣደምሶን። ጠይብ፣ ኣብዚ ስሕሪ ረብጥ ኢልና ሒዝና ነርና። ሓደ ሰብ ተሰሪዩ ወይ ካብ ሰበይቱ ስብሓንላህ ተኾሊፉ ኣሎ። እዚ ነገር እዚ ንዓና እቶም ሰብ ሓዳር ኣለዎ ረብል ዓለሚን ስብሓን ወተዓላ ኣብዚ ዘይገበሮ እብትላእ ናቱ። ፈንዓኣቶም ሙምኪን ሓደ ሰብ ይሓስብ ለካ፣ ዋላ ከምዚ ከ ኣሎ ድዩ? ኣሎ። ንሕና ሓፋራት ኢና ብጠብዕናትና፣ እቲ ብተፈጥሮና ንሕና ከም ኤርትራውያን መጠን ብዙሕ ነገራት ኣሎ ኣሸግርና እንከሎ ዘይንዛረበሉ፣ ዋ፣ እዚኣ ዶ ትዛረበላ ኢኻ፣ እዚኣ ዶ ተብላ ኢኻ፣ ገለ እንዳበልና ነሕልፎ ብዙሕ ነገራት ኣሎ። ወይ ድማኒ ስብሓን ኣብ ግምት ዘይንሕድሮ ዝሓደ መፍትሒ ዘለዎ ዓይነት ናይ ሽግር ከም ምዃኑ። ጠይብ፣ ኣደምሶን፣ ፈብኸምኡ ኣለዉ፣ እዚ ነገራት እዚ ንበሎ ሕጂ በብነጥቢ እንድሕር ደኣ ወሲድናየን ኣለዉ። ኣብዚ ናይ ረብጥ ክንብሎ ዝቐነና ምስራይ ወይ ድማ ወዲ ተባዕታይሲ ወይ ድማ ሰብኣይ ምስ ሰበይቱ እቲ ሓላል ዝገበሮ ረብል ዓለሚን ስብሓን ወተዓላ ዘሎ ርክብ፣ ጠይብ፣ ኣይብልን፣ ስብሓንላህ፣ ኣብኡ ይሽገር። ጠይብ፣ ምሳሌታት ሕጂ እንከሎ ኣብ ግምት ዘየሕድርዎ ብዙሓት፣ ሓንቲ ጓል ኣንስተይቲ ተደጋጊሙ እቲ ናይ ወርሓዊ ዘሎ ናይ ኣዴታተን ዝመፀነተን ደቂ ኣንስትዮ ገለ ተደጋጊሙ ኣብ ሰሙን፣ ጠይብ፣ ወይ ንሓንሳብ ስብሓንላ ንነዊሕ ዝኸውን ነዊሕ እዋን ይኸይድ። ጠይብ፣ ናይ ኣርባዕተ ሓሙሽተ መዓልቲ ክኸውን ዝግብኦ ኤቨሬጅ ናይተን ደቂ ኣንስትዮ ገለመታት ሓሙሽተ መዓልቲ፣ ሽዱሽተ መዓልቲ፣ ናይዚኣ ግን 10 መዓልቲ ገብር፣ 14 መዓልቲ ገብር ክንተቐነ ገለመታት። ጠይብ፣ ትሽግር። ጠይብ፣ ኦኬ፣ በቲ ናይ ፍቕሂ ሓቲተ፣ ድሕሪ ሓሙሽተ ሽዱሽተ መዓልቲ እዚ እንድሕር ኮይኑ እቲ ናትኪ ዘሎ እቲ ናትኪ ዝነበረ ጠቢዓ ካብ ንእሽተኺ ንበሎ ሕጂ ካብ ስነል ብሉቕ ትበፅሒ ሲ ሓሙሽተ መዓልቲ ገለመታት እየን። ኻላስ፣ እዚ እቲ እንታይ ዝበሃል ንብሎ ማለት እቲ ፍሉጥ ዝኾነ ብዛዕባ ናይዛ ጓል ኣንስተይቲ እዚኣ። ናይ ገሊአን ኣሎ ሽዱሽተ መዓልቲ፣ ናይ ገሊአን ኣሎ ኣርባዕተ መዓልቲ ገለ፣ እሳ ትፈልጦ እያ እቲ ናታ ዘሎ ዓዳ ማለት እዩ። ጠይብ፣ ግን ኣብ ሓደ እዋን እዚ እክትላል ኣትይዎ፣ እዚ ተቢሉ ተባላሽዩ ንነዊሕ ክኸይድ ጀሚሩ። ወላሂ ሼክ ሓቲተ ኢለኒ፣ ድሕሪ ሓሙሽተ መዓልቲ ኸላስ ጠሃራ ጌርኪ ውዱእኪ ጌርኪ ትሰግዲ ኢሎምኒ። ኸላስ ነዚ ዓፅያታ በታ ናይ ተሸርዒ ዘላ። በቲ ሓደ ሸነኽ ግን ንሳይ ትሓትትን እያ። ሜዲካል ትኸይድ ናብ ዶክተር ገለመታት፣ እዚኦም ፋውስ ውሰዲ ገለመታት፣ ጠይብ ትወስድ፣ ንቁርብትለይ ይዓግቶ ጠጠው ብሎ ዳሕረ ይምለስ። እዚ እንታይ ይበሃል ማለት እዩ? ረብጡ ኣልመርኣ ኣው ስሕሩ ነዚፍ። ነዛ ሰበይቲ እዚኣ ስብሓን ከይትራኸብ ምስ ሰብኣያ ወይ ክሽገሩ ኣብቲ እንታይ ዝበሃል ናቶም ዘሎ፣ ኣብቲ ናቶም ዘሎ ናይ ዓላቃ ሰብኣይን ሰበይትን። ጠይብ፣ ወላ ንነዊሕ እንተ ደኣ ዘይከደ፣ ወርሒ እንድሕር ደኣ ዘይፀንሐት እዛ ሰበይቲ እዚኣ፣ ወላ ንክልተ ቀነ እንድሕር ኮይና፣ ናይ ክልተ ቀነ እውን ነዊሕ እዩ። ጠይብ፣ እሳ ሓሙሽተ መዓልቲ እንድሕር ኮይነ እተን ፍሉጣት እዋናት ናታ፣ ጠይብ፣ ንሳ ንክልተ ቀነ ንክትከይድ ሲ ነዊሕ እዩ እዚ። ጠይብ፣ እንታይ እዩ ደኣ ኣሎ ዝኸውን ዘሎ ኣብዚ? ሙምኪን ስለ ዘይንሓትት፣ ስለ ዘይነስተባህለሉ፣ እተን ኣንስቲ እቲኣተን ስለ ዘይብላ፣ ያኒ ስብሓና ደፊረን ስለ ዘይሓታ ዘይብላ፣ እዛ ነገር እዚኣ ኣሸጊራተን እንከላ ሸለል ኢለን፣ ያኒ ሸለል ኢላ ትሕለፍ፣ ኣደም ስል መዓኑ እቲ ዒላጅ ናተን ቁርኣንን ብሩቅያን እዩ ንበሎ። ሕጂ ኣሎ ሓደ ዓይነት ናይ ተበሉጥ፣ ተበሉጥ። ጠብዓን ንሕና ኣብቲ ዓላቃ ናይቲ ሰብኣይን ሰበይትን፣ ያኒ ኣደምሶን ብዙሕ ነገራት ኣሎ ኣብ ኣካላትና ትሰርሕ። ብዙሕ ጉደድ ንብሎ ማለት እዩ። እቲ እንታይ እዩ ዝበሃል ሲ፣ እቲ ቁዳ ንበሎ ሕጂ ያኒ ኣብቲ ዓላቃ እታ ጓል ኣንስተይቲ ስብሓንላህ እንድሕር ደኣ ተዳልያ ገለመታት ኣላ እንድሕር ኮይና፣ ጠይብ፣ ክሳለጥ እዚ ነገር እዚ ብዙሕ ፈሳሲ ገለመታት ዝመጽእ ገለ ኣሎ። ሪኢኻ ኣለኻ? ዝሕግዝ ማለት እዩ። ሓታ እቲ ናታ ዘሎ ስምዒትን ገለመታት። ግን ኣብዚ እንተ ደኣ ሓደ ዓይነት ናይ ስሕሪ ተገይሩ ኣሎ ነዛ ሰበይቲ እዚኣ ያኒ ስብሓን ንሳ ንባዕላ ንኻይተስተምትዕ፣ ንሳ ንባዕላ ንኻይትድሰትን ንኸይትድሰት በቲ። ወይ ድማ በቲ ሓደ ሸማ ወይ ድማ ነቲ ሰብኣይ ኣብዚ እዚታት ኩሉ ጠጠው ይብል። እንታይ ክኾን ኣሎ? እቲ ዓላቃ መካኒካል፣ እዚ መሽን ትስራሕ ከምኡ ጥራይ እንታይ ዝበሃል ክኾን ኣሎ። ግን እቲ ናይ ውሽጣዊ ዘሎ፣ ኣብ ውሽጥና ዘሎ እቲ ሆርሞናት ይኹን ገለመታ ኩሉ ጠጠው ይብል። እንታይ ጠጠው ኣቢሎ? በዚ ስሕሪ እዚ ጠጠው ኢሉ ማለት እዩ። ሕጂ ኣይተስተባህለሉን ኢኻ ንስኻ፣ ኣይትብልና። ግን ደኣ ኸኒ፣ ወላሂ ኣነ ስብሓንላህ ሰብኣይ ይቕርብ ክብለኒ ከሎ ጸሊእ፣ እንታይ ብዝብጽሕና? ኣብቲ ናይ መጀመርታ ሳቐ ነይረ። ንምንታይ ኣብዚ እንታይ ዝበሃል ሽዑ ስለ ዘይስተባህለትን ዘይበለትን እንታይ ኮን ኣሎ ሽዑ ስቓይ ገለመታት ኣትያ እቲ ብወገና ኩሉ ጠጠው ኢሉ ስለ ዘሎ ማለት እዩ። ሪኢኻ ኣለኻ? ሕጂ እቲ ሰብኣይ ጠይብ፣ እቲ ሰብኣይ የስተምትዕ ኣሎ ገለመታት፣ ለኣኑ ንዑ ዝለኸፎ ነገራት የለን። ግን ሕጂ በታ ጓል ኣንስተይቲ እናዛረብ ዘለና ማለት እዩ። እሳ ኣብዚ ተሳቕያ ቁሩብ ትለይ ዝኸውን ዳሕራይ እንታይ ኮይና ማለት እዩ ሸኽ ኢላ እዚ ነገር እዚ ቀጻሊ ስለ ዝኾነ ያኒ ብሸነኻ ኻላስ ክትጸልኦ ከማን ጀሚራ። ብዙሓት ኣለዋ። ብዙሕ ደቂ ተባዕትዮ መጽእ ብለካ፣ ያኺ ሰበይተይ እንታይ እንዳ ምዃና እንድሕር ተቐይራትኒ ገለመታት። ይሂ፣ ሕጂ ናብ ካልእ ክኸይድ ማለት እዩ። ወላሂ ስራሕ ካብ ትጅምር፣ ገለመታት ካብ ተብል፣ ሓቢቢ፣ ብኻልእ ነገር እዩ። ብኻልእ ወገን፣ ብኻልእ እንታይ ዝበሃል መልክዕን ዘይትርእዮ ነዚ ነገር እዚ። እንታይ እዩ ነዛ ሰበይቲ እዚኣ ሲ ኣጽሊእዋ ዘሎ? እዚ ናትካ መሰል እዩ ከም ሰብኣያ። ከምኡ ድማ ፍጥራ ረብል ዓለሚን ስብሓነ ወተዓላ ፈጢርዎ ዘሎ ኣባና ወይ ድማ ሂቡና ዘሎ ረብል ዓለሚን ስብሓነ ወተዓላ ናይዚ ዘሎ ለዛ ገለመታት ንምንታይ ደኣ ኣላ ሕጂ ኣብዚ በጺሓ? ኣይተንክፈኒ ተብለኒ ገለመታት ናብ ካልእ እንታይ ዝበሃል ትኸይድ ንሳ ኣብ መደቀሲኡ፣ ያኒ ገዲፋቶ ኣብ ሳሎን ከይዳ ትድቅስ ተብል። እዚ ሙምኪን ካይስተባሃልና ኣብቲ ጠባያት፣ ያኒ ንሕና ተጓኒጽና ዘለና ወይ ኣብቲ ጠባያት ንሕና ዘይተሰማማዕና ዘለና ኣይኮነን። እዚታት ኩሉ መመኽንያታ ክኸውን ይኽእል እዩ፣ ኣደምሶን። ወይ ድማ ስለ ተሸጊራ ዘላ ንሳ ኣይወፅን እኮ እዩ ዘሎ እቲ ተዓቢሱ ዘሎ ኣብዚ እቲ ድልየትን እቲ ናይ ተፈጥራዊ ዘሎ ድልየት ኩሉ ተዓቢሱ ስለ ዘሎ፣ ስለ ንሳ ከምዚ ሰብኣያ ዘይተስተምትዕ ስለ ዘላ ንሳ ጠይብ ብውሽጢ ተሸጊራ ኣላ። ሓደ ሰብኣይ እንድሕር ደኣ ካብ ሰበይቱ ርሒቑ ቆንዩ ኣይቀርባን ኣይብላን፣ ኻላስ እዛ ሰበይቲ እዚኣ ዋላ እንድሕር ደኣ ዘይተጸለለት፣ ኣደምሶን ኣብቲ ጠባያ በቃ እንታይ ዝበሃል ትኸውን ማለት እዩ። ገንጨርጨር ትብል ገለመታት ገለ ይሂ ቅሳኔት የለን። እቲ ቅሳነት ረብል ዓለሚን ሂቡና ዘሎ፣ ያኒ ኣንቱም ሰከን ወሁነ ሰከን ለኩም ኣንቱም ሰከን ለሁን። እዛ ሰበይቲ እዚኣ ከምቲ ንስኻ ሊባሱን ለሃ ወህየ ሊባሱን ለክ ሰከን ረብል ዓለሚን ስብሓነ ወተዓላ ሊተስኩኑ ወምን ኣያቲ ኣን ኸለቀ ለኩም ምን ኣንፉሲኩም ኣዝዋጀን ሊተስኩኑ ኢለይሃ። እቲ ናትካ ዘሎ፣ ያኒ ቅሳነት ክትህበካ፣ ቅሳነትካ ኣብ ካልእ ኣይትረኽቦን ኢኻ በጀካ ምስ ሰበይትኻ። እዛ ዓይነት ናይ ቅሳነት። ከምኡ ድማ እታ ጓል ኣንስተይቲ ቅሳነት ናታ ምስ ሰብኣያ እዩ። ነዚ ጠጠው ዘብል ንሓሳብ እንታይ ክኸውን ኣሎ ማለት እዩ? ስሕሪ ተበሉድ ዝበሃል ኣሎ። ጠይብ፣ ነቲ ሰብኣይ ኣብታ ጥቓ ሰበይቱ ክቐርብ እንከሎ ዚሮ በረድ ይኸውን። እንታይ ኮይኑ ዘሎ? ካብኡ ኣይኮነን። ድሌት ዘይብሉ ስለ ዝኾነ ኣይኮነን። ብኻልእ ኣይኮነን። ግን ሓደ ነገር ንዕኡ ነዚኢታት ኩሉ ጠጠው ዘብሎ ኣብዛ እዋን እዚኣ ስለ ዘሎ፣ እዚ እንድሕር ደኣ ተፈሊጡ፣ እቲ ዕላጅ ናቱ ጠይብ፣ ይፍለጥ። ተቕዊር ንሓንሳብ ስብሓንላህ፣ እንታይ፣ ያኒ ሓደ ሰብ ጓል ይምርዓው። ጓል ኣይተተንከፈትን ኣይበለትን፣ ናይ ቅድሚ ሕጂ ዓላቃት ዘይብላ ገለመታት ይኣቱ ሰብ እዚ ስብሓንላህ ከምዛ ጠይብ ጓል ዘይነበረት፣ ከምዛ ጓል ዘይነበረት፣ ያኒ ብለካሲ ሓታ ይብል ንሱ፣ ያኒ ስብሓንላህ፣ እምቧ፣ ናብ እንታይ ጌርክኒ ኢኽን ቅድሚ ሕጂ እንታይ ተጓነፈኪ ነገር ኣሎ ዶ ገለመታት፣ መዓኑ ንሳ ቢክር እያ፣ ለም ትፈድ ቢካረቱሃ፣ ይኣቱ ንሱ የብል ገለመታት፣ ንወርሒ ኸውን ገለመታት፣ ዓዲ እቲ ዓላቃ ናቶም እቲ ብካራ ናታ፣ ከም ኣይላ እንከላ። በታ ሓደ ሸነኽ ድማ ይዕገት። ጠይብ፣ እንስዳድ። እዚታት ኩሉ፣ ጠይብ፣ ካብ እንታይ እዩ ዝበሃል ስለ ዝኾነ፣ ካብ ስሕር ስለ ዝኾነ፣ እተን ዒላጅ ናተን፣ ያኒ፣ ኣደምሶን። ጠይብ። ማይ እንዳሰተኻ እንሻላ። እንሻላ። ኣብሽር። ጠይብ፣ እተን ዒላጅ ናተን ጠብዓን፣ ኣለወን። ቁርኣን ዝቕረአ ኣሎ። ጠይብ፣ እንሻላ እዚኣ ኣብ ትመጽእ ዘላ፣ ያኒ፣ ሓለቃ ንገብረን እንሻላ ተዓላ። እንታይ እቲ ናይ ዓይኒ ዝቕራእን እንታይ እቲ ናይ ስሕሪ ዝቕራእ፣ እተን ኣያት እንሻላ ተዓላ ብኢዝኒላ ዓዘ ወጀል ንሳተን፣ ንዛረበለን፣ ያኒ፣ ጥልቕ ኢልና ኣንዋሕ ኣቢልና ዝመጽእ ዘሎ። ግን እዋ። ብጠቕላላ ቁርኣን። ጠይብ፣ ካልኣይ ድማኒ ኣብዚ እቲ ተኪፍናዮ ኣድዕያ። ነበርና ኣቡ ሓኒፋ፣ ኣብዚ ምናልባት እዋ። ኣብታ ናይ፣ ብፍላይ ኣብዚ ናይ ሰብኣይን ሰበይትን ጉዳይ ምናልባት ገፊሕ እንዲ ክኸውን ዝኽእል፣ ንዝመጽእ ዓሪና ክንሪኦ በልጽ መስለኒ፣ በብሓደ ብቲ ውሽጢ እንዳኣተና። ብኢዝኒ፣ ብኢዝኒ። ግን ብኢዝኒ። ምናልባት ናይ ሎም መዓልቲ ብዙሓት ሰባት ኣብ ኣውሮፓ ዘለዉ፣ ከምዚ ኮይና ስራሕ ኣቢና፣ ጽቡቕ ንኸይድ ነርና፣ ጽቡቕ ንሰርሕ ነርና፣ ሕጂ ግን ኩሉ ነገር ተዓጺኒ። ወላ ትምህርቲ እውን ጽቡቕ ዝነበረ እዩ ፈጺሙ ኣብይዎ። ከምዚታት ዓይነት ኣሎ እሞ፣ እዚ ናይዚ ዕላጅ ሲ እንታይ እዩ? ምናልባት ሓንቲ ካብተን፣ ሓንቲ ይጠቐስካያ፣ ሓደ ቶባ ኢላ ኣላህ ስብሓነ ወተዓላ ወእስቲቕፋር ኢልና ኣለና እሞኒ፣ ምናልባት ምዚ ክነፍዖም ዝኽእል ገለ ሰባት ስለ ዝሓተቱ፣ እቲ ፕሮግራምና ከይወዳእና ከለና፣ ከም ዕላጅ ንሳቶም ገብርዎ ዘለዉ እንታይ ኮን ይኸውን? ብኢዝኒላህ ዓዘ ወጀል። መብዛሕትኡ ኣደምሶን፣ ያኒ ሓንቲ ነጥቢ ንበል ሕጂ ንእግሪ መገድና። ጠብዓን እቲ ናይ ዓይኒ ዘሎ ምልክታት ብዙሕ እዩ፣ እቲ ናይ ስሕሪ ዘሎ ምልክታት ብዙሕ እዩ። ግን ሓደ ሰብ ይብለካ፣ ሓንቲ፣ ያኒ ኣሕጽር ኣቢልካ፣ ጽፍፍ ኣቢልካ ሲ፣ እታ ሙምኪን ፍልልይ ኣብ መንጎ ስሕርን ኣብ መንጎ ዓይንን፣ ትርከብ ዓቢ ወይ ድማ ሓንቲ እዚኣ ክትብላ ትኽእል ዓይነት ናይ ነጥቢ ሲ፣ እንታይ እያ እንድሕር ኢልካ ትብሎ፣ መብዛሕትኡ ዓይኒ፣ ናይ ዓይኒ ሰብ እንድሕር ኮይኑ መብዛሕትኡ ግዳማዊ እቲ ምልክታት ወይ ድማ እቲ ሽግራት ጸገማቱ። ንበሎ ሕጂ እዎ። ጸገማት። ጸገም መብዛሕትኡ ኣይኮነለይን። እዛ ነገር እዚኣ ስብሓን፣ ኣነ እንድሕር ደኣ ሰብ መጺኦም ኣብዚኣ ሓግዘኒ ኢሎምኒ፣ ነዛ ነገር እዚኣ ኣሳልጠሎም፣ ጣ፣ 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 ጣ ቢለ ወዳእ። ንዓይ ግን ነዛ ነገር እዚኣ ሲ፣ ስብሓንላህ፣ ጠይብ፣ ሓታ ክትንክፋ እውን በጅ፣ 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 በጅ ይብለኒ ብውሽጠይ ገለመታት። ሕጂ ንበሎ ሓደ ዓርክና እዩ። ማሻኣላህ፣ ምስ፣ እንታይ ዝበሃል፣ ምስ ጠበቓ ገለመታት ስለ ዝሰርሕ፣ እዚ ናይ ከመይ ጌርካ ኢኻ ካብቲ ናይ፣ እንታይ ዝበሃል፣ ኣብዚ ናይ ዜግነት እዩ ዝበሃል፣ ኣብዚ ናይ ጅንስያ፣ ዜግነት፣ ኣብዚ እዎ። ናይ ዜግነት። ዜግነት። ናይ ዜግነት ገለመታት፣ እንታይ ዝበሃል ዘብሉ፣ ያኒ ዝጠልቡ ገለመታት፣ ንሱ ከምኡ ዝኣመሰለ፣ ስብሓንላህ፣ ነተን ፎርማት ገለመታት ዝመልአን ገለመታት የለን። ናቱ 15 ዓመት ይኸውን፣ ኣደምሶን፣ 15 ዓመት ይኸውን። ናይዛ በስ ምልእ ኣቢሉ ነታ እንታይ ዝበሃል ክሰዳ በስ። ከምዚ ናይቶም ካልኦት መሊኡ ዝሰደሎም ዘሎ ያኒ፣ ስብሓንላህ ንበሎ፣ ኣብ ሰሙን ሰሙን ዶ ወርሒ ወርሒ፣ ስብሓንላህ፣ እዞም ሰባት እዚኣቶም ዝረኽብዎ ዘሎ እቲ ቅቡል ናቶም ወይ ድማ እቲ ዜግነት ናቶም ወይ ድማ ዝመፅኦም ዘሎ ብሰንኪ ናቱ፣ ያኒ ሓገዝ ነታ ናቱ ክቐርባ ኣይክእልን እዩ። ከምቲ ዓረብ ይብልዋ፣ ያኒ ማዕጾ ናይ ፍልንያሞስ ኩሉ ግዜ ሰባር። ፍልንያም እሱ ሙሉእ መዓልቲ ናይ ደቂ ሰባት ማዕጾ ሰራሕ ማዕጾ ዝብኢ ወሰዶ ብሉ ኣባና። ኣረ፣ ሰራሕ ማዕጾ ዝብኢ ወሰዶ። ከምኡ ድማ ሓደ ሰብ ለካ ወላሂ ቀሊል እዩ እዚ ነገር እዚ ንኻልኦት ሰባት ክገብረሎም እዚኣ ቀላል እያ። ንዓይ ግን ትኸብደኒ። እዛ ነገር እዚ ኣይትኾነለይን። እዚ ያኒ ይዕገተኒ። ከምኡ ድማ ኣብ ስራሕ ሲ ኣይብልን። ያኒ ተውፊቅ ኣይቅጽልን። የብሉን፣ ኣይቅጽል። ኣቡ ሓኒፋ፣ ብተመሳሳሊ ስኒ፣ ብፍላይ ሕጂ ኣብዛ ዝበልካያ፣ ገለ ገለ ሰባት ኣለዉ፣ ዋላ ኣብ ስድራ ቤት ገለ ክትሪኦ ከለኻ፣ ኣብ ገለ ገለ፣ እቲ ሓደ ካብ ሰብሲ ብጣዕሚ ንኻልኦት ማለት እዩ፣ ካብቲ ቤተሰብ ወፃእ ዘለዉ ሰብ ብጣዕሚ፣ ብጣዕሚ የመስግንዎ። ዝኾነ ነገር ገብረሎም ትሪኦ፣ ላዕሊ ታሕቲ ማለት ኣብ ዘይእተው ነገር ይኣትው እንድሕር ርኢኻዮ፣ ነሺጥ ኮይኑ ትረኽቦ። ኣብቲ ናቱ ፋሚሊ፣ ኣብቲ ናቱ ቤተሰብ፣ ኣብ ነብሱ ክትሪኦ ከለኻ ግን፣ ኣንታ ንዓባ ተበልካዮ፣ ዋላ ሓንቲ፣ ዋላ ሓንቲ። ካልእ ሰብ፣ ኖ፣ ኖ፣ እሱ እንዲ ገይርልና ክብሉኻ ከለዉ፣ ኣብዚኣ መጺእካ ንዓ ግበራ ክትብሎ ከለኻ ግን ብኢዱ ተሓዝ። ከምዚ ዓይነት ሰብ እውን ኣለዉ ንርኢ ኢና ማለት እዩ። ኣለዉ፣ ኣለዉ። ስብሓንላህ፣ ያኒ እቲ ዝገደደ ኮኒ፣ ያኒ ኣደምሶን እቶም ስድራ ቤቱ ሲ ብካልኦት ክሰምዑ እንከለዉ፣ ያኒ ምሽ እሱ እኳ እሱስ እቲ ከምዚ ጸገም። ኤኒወይ፣ ክልተ ደቂቃ ተሪፋ ዘላ እታ ክትውዳእ፣ እሰራ እሞኒ፣ እዚኣ ናይ ብሓቂ ሓንቲ ዓባይ ነገር እያ እውን እዚኣ ንባዕላ ስኒ፣ እዛ ሕጂ ንዛረበላ ዘለና፣ ኣብ ዝመጽእ እውን ክንቅጽላ ንኽእል ማለት እዩ። ኣብ ክልተ ደቂቃ ግን ሕጂ እዚኣ ከመይ ጌርካ ትቆጽረልና? ከምዛ ሕጂ ክብላ ዝጸናሕኩ እንታይ እዩ እቲ ያኒ መብዛሕትኡ፣ ወዚ እዩ ድማ እቲ ንመብዛሕትኡ ሰብ። ኣነ ያኒ እንድሕር ካብ ዓይኒ ሰብ ዝድሕን የለን እንተኢለሲ፣ ስብሓንላህ፣ ያኒ ኩሉ ብኢራደት ላህ ወብኢዝኒ ላህ ዓዘ ወጀል። ግን ደኣ ኸኒ ከባድ ኣይኮነትን እዛ ነገር እዚኣ። ለኣኑ እንታይ እቲ ዓይኒ ሰብ? ዓይኒ ሰብ እኮ ኮመንት፣ እቲ ሰብ፣ እንታይ ዝበሃል ዝብሎ፣ ዋይ ከምዚ ደኣ፣ ዋይ ከምዚ ትመስል ኣላ፣ እንታይ ደኣ፣ ዋእ ሓጢርካ፣ ቀጢንካ፣ እምቧእ፣ እንታይ ገለ ትመስል ኣላ። እዚ እቲ ዓይኒ ሰብ። ዓይኒ ሰብ ሓደ ጠሚቱካ፣ ካብ ዓይኑ ሓደ ነገር ወፂኡ ንዓኻ ወይ እስ ከምኡ ኣይኮነን። ዓይኒ ሰብ ማለት፣ ሰብ ክፈልጦ ማለት እዩ። እቲ ኮመንት፣ እቲ ሰብ ርእይዎ፣ ንሓንሳብ ኣይዛረበን እቲ ሰብ። ርእካ ገለመታት፣ እቲ ኩነታት ናትካ ገለመታት ዓጂብዎ ንሱ፣ ግን ኣይተዛረበን። ግን ብውሽጡ እንታይ ዝኣመሰለ ዓይነት ናይ ስምዒት ኣሕዲሩ፣ ጠይብ፣ ንዓኻ ያኒ ክጎድኣካ ክእል እዩ እዚ ነገር እዚ፣ እንተ ደኣ ረብል ዓለሚን ስብሓነ ወተዓላ እንተ ደኣ ንዓኻ ዘየድሒኑካ። ጠይብ፣ እንተ ደኣ ነዚ ሰብ እዚ እንድሕር ደኣ ረብል ዓለሚን ዘየድሓኖ፣ ኸላስ፣ እዚ እዩ እቲ ሰብ ዝሪኦ ዘሎ፣ ብውሽጡ ዝስምዖ ዘሎ ብዛዕባ ናይዚ ነገር፣ ብዛዕባ ናይዚ ኩነታት ናይ ሰብ። እዚ እቲ እንታይ ዝበሃል ማለት እዩ። ሕጂ እዚ ዓይኒ ሰብ እዚ፣ ስብሓንላህ፣ ቀለ መን የንጁ ምንሁ። ያኒ ውሑዳት፣ ብጣዕሚ ውሑዳት እዮም ካብ፣ ያኒ ብዓይኒ ሰብ ዘይተለኸፉ። ፈንዓና ይጋጠመና ኢና ሓንሳብ ኣብ ሓደ እዋን ኩነታትና ይኸብደና የበለና ገለመታት ከምታ ዝበልናያ ተመሊስና፣ ጠይብ፣ እስትግፋር፣ ተውባ፣ ጠይብ፣ ዱዓ ናብ ረብል ዓለሚን፣ ሰደቃ፣ ዳሕራይ ድማ ቁርኣን። ሱረት ኣልፋቲሓ፣ ወላ እንድሕር ደኣ ሓደ ሰብሲ፣ ጠይብ፣ 1000 ግዜ ደጊምዋ ንበሎ ሕጂ። ናይቲ 1000፣ ያኒ፣ ወሲንና ኣይኮናን። እንሻላ 900፣ እንሻላ 700 ደጊምዋ ሰብዚ። ነዛ ሱረት ኣልፋቲሓ እዚኣ ዒላጃ፣ ኣየት ልኩርሲ ዒላጃ። ኣብቲ ናይ መጨረስታ ዘሎ ናይ ሱረት ኣልበቀራ፣ ጠይብ፣ ኣመነ ረሱሉ ቢማ ኡንዚለ ኢለይሂ ሚን ረቢሂ ወልሙእሚኑን፣ እዚኣ በርዱ ዒላጃ። እተን ሙዓዊዛት ሱረት ኣልእኽላስ ምስኣተን ሓዊስና፣ ጠይብ፣ እተን ሙዓዊዛት ቁል ኣዑዙ ብረቢ ልፈለቅ ወቁል ኣዑዙ ብረቢ ናስ፣ እዚኣተን ድማ ፈውሲ ስለ ዝኾነ ሓደ ሰብ ናተይ ኢሉ እንድሕር ደኣ ሓደ ነገር ዘብሎ ሸግሮ ኣሎ፣ ጸጊምዎ ኣሎ ገለ፣ እንሻላ ተዓላ ናብዚኣተን ተመሊሱ እዚኣተን ክገብር፣ ያኒ ደጋጊሙ ደጋጊሙ ምስ ረብል ዓለሚን ስብሓነ ወተዓላ ንስኻ ኣይትፍትኖን ኢኻ። ኦኬ፣ ከምዚአን ክገብር እሞ ክርኢ እንታይ እዩ ዝኸውን፣ ከምኡ ይትብልን ኢኻ። ግን እመን፣ እንሻላ ተዓላ ብኢዝኒላህ ዓዘ ወጀል፣ ንስኻ ናብ ረብል ዓለሚን 100 ካብ 100 ልብኻ ናብኡ ወጂህካ እንድሕር ደኣ ለሚንካዮ፣ ሓቲትካዮ፣ ዘይህበካ ነገር፣ ስለዚ፣ ያኒ፣ ዘይህበካ ነገር የለን። ምስኡ ዝኸብደካ ነገር ኣይክህልውን እዩ ብኢዝኒላህ ዓዘ ወጀል። ናይቲ ካልእ እንሻላ ብኢዝኒላህ ዓዘ ወጀል ቀስ እንዳበልና ኣብ ዝመጽእ ዘሎ ብኢዝኒላህ ዓዘ ወጀል ንዛረበሉ። እንሻላ። ባረከላሁ ፊክ ኣቡ ሓኒፋ፣ እታ ግዜ ተወዲኣ። ብጣዕሚ ነመስግነካ። ጀዛከላሁ ኸይረን። ብፍላይ ድማ ገለገለ ኣቡ ሓኒፋ እንሻላ ንዝመጽእ እውን እቲ ሱራ ንባዕሉ ሱራ ክንድዚ ካብ ክንድዚ ክሳብ ክንድዚ እናበልና ምግላጹ ኣድላዪ ኮይኑ ይስምዓኒ። ምኽንያቱ ብፍላይ ድማ ኣብ ካልእ ሃገር ዘሎ ዝሪኦ ወይ ኣብ ኣስመራ ኮይኑ ወይ ኣብ ኤርትራ ኮይኑ ዝሪኦ ክረክብ ዘይክእል ንሱ ይጽሕፈን እሞ ባዕሉ ጽሒፉ ከብለን ንኽእል ማለት እዩ። ንዓኣተን ክረኽበን ወይ ክቐርአን ንኽእል ማለት እዩ። እንሻላ ከምዚታት ንገብር። ባረከላሁ ፊክ። ናይ ሎማዓንቲ ግን ብጣዕሚ ነመስግነካ። ጀዛከላሁ ኸይር። ሓያከላህ። እምበኣር ክቡራት ተኸታተልቲ ናይ ሎማዓንቲ በዚ ወዲእና ኣለና። ዝመጽእ ዘሎ ግዜ እውን ነዚ ክንቅጽሎ ኢና እንሻላ። ዕላጅ ናይ ዝተፈላለየ ነገራት ንገልጽ ኣለና። ዝኾነ ዓይነት ርእይቶ ተለኩም ብተኣሽሙ ስረዱልና። ናትና ናይ ብዙሓን መራኸብታት ብኹሉ ማለት እዩ። ብፌስቡክ ኣሎ፣ ዋትስኣፕ ኣለና፣ ክትነግሩና ትኽእሉ ኢኹም። ብፍላይ ድማ ብዋትስኣፕ ሪኮርድ ጌርኩም ወይ ከዓ ጽሒፍኩም ክትሰዱልና ትኽእሉ፣ ብቐረባ ንሪኦ ማለት እዩ። ሶ፣ እንሻላ ክንምለሰኩም ኢና ዝመጽእ ዘሎ ሰሙን። ክሳብ ሽዑ ግን ደሓን ኩኑ። ኣላህ ስብሓን ወተዓላ ንኹላትና ኣብ ዘለናዮ ረቢ ይሕፈዘና እናበልኩ በዚ እሰናበተኩም። ሰላም ዓለይኩም ወራሕመቱላሂ ወበረካቱ።